ጋዕጋዕ ገዛ እትዮ ዶ? ዋ፣ ባዕልኺ እትዮ፣ ባዕልኺ ዓርከይ ኢኻ፣ ይፈትወካ፣ የፍቅረካ ኢልኩም ለይትዕልና። ንሕና ጋሽ ባርካ ኣዴታትና ተጸሪፈን፣ ኣቦታትና ተጸሪፎም፣ ሰገን ኣቦኺ 20 ከምዚ ተኣሲሩ ትብሊ ብልክዕ። ማለት እቲ ሰምሳር ክዳን ኣውፅኡ ኢሉ ናብኡ ደዊሉ ከሎ ናብዞም ዝመፃኹ ከም ዝገርምኒ። ኣነስ ናይ ጥዕና መርመራ ክምርመር ደልየ ኣለኹ ተበልኩ። ተሓኒክ ምማት ይሕሸኪ ኢሎም። ኣነ ሰላም ሰላም፣ ደሕና ዲኹም? ከመይ ትጸንሑ? ተመሊሰ መፅየ እኒኹ። ናይ ሎማዓንቲ ሒዘልኩም ዝመፃኹ ቪዲዮታት ንዓኹም ምሳኹም ዝናነይ ደስ ዝባሃሉ ቪዲዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምርዎ። ክቡራት ተዓዘብቲ፣ እስከ ንኸድ ናብቶም ቪዲዮታትና ዘለዎ ክወስደኩም። እስከ ኣሕዋት ከም መጀመሪት ቪዲዮና ክትኾን። ንሕና እንድሕር ንኽና ኖርማል ኢና ንሕና። ዋ፣ ሰሓበና በል። እንታይ ደኣ ንዓይ ቀሰይ በል ትብል እሞ ንስኻ ኢና ደኣ ቀሰይ ክትብል ትግብኣካ። ዋ፣ ወደዛ ኽሻ። ትም በል ከይደክመካ። እዚ ምጉርጫዋን ዓኮረ ዘሎም ገጽካ ትፈልጥ። ክንደይ ብዝሕና? ስምዕኒ ኣለኪ፣ እስኸ ተጽንዕየን ዘለኺ። ኤርትራ ክንደይ ወደብ ኣለዋ? ኤርትራ ክንደይ ሕብረተሰብ ኣለዋ? ክንደይ ስደት ወፂኦም ኣለዉ? እዚ እስኺ ብደንቢ ክተጽንዕዮ ኣለኪ። ዋ፣ ገንዘብና ጥራሕ ይሃቡኒ እምበር እንታይ ገደሰኒ? ዋ። ኣንቲ ክተጽንዕዮ ኣለኪ። ገንዘብ ጥራይ ኣይኮነን፣ ክተጽንዕዮ ኣለኪ። ሕጂ ትሽዓተ ብሄራት ኣለዋ ኣብ ኤርትራ። ኦ፣ እቲ ሓደ ዳ፣ ያ፣ ትሽዓተ ኣለና፣ ያ፣ ትሽዓተ። ትሽዓተ፣ ምስ፣ ክልተ ምስ ወደብ ኣለዋ ኣብ ኤርትራ። ራሻይዳ ወሲካ። 7 ሚልዮን ህዝቢ ኣለኩም። ዳ ሕጂ ዳ ምስቶም ዝወፁ፣ ምስዞም ዝወፃና ገዲፍካ ሸሞንተ ትሽዓተ በፂሕና ኣለና። ሽዱሽተ ዞባታት ኣለዋ ኣብ ኤርትራ። ልክዕ፣ ዋ። ኣነ ጠርጢረ ኣለኹ፣ ደብረፅዮን ጥራይ ክልእኻ ዝኽእል ወይ ኣብይ። ምስ ኢትዮጵያ ከመይ ከስኸይ? ወን ተነቂጹ፣ ከም ምእታው እንተ ተነቂጹ። ውይ፣ ኣታ ሸላ ዓይነይ ጽዩቕ ኢኻ። ኣብ ጎዳና ትገብር ዲኻ? ያ፣ ተወቲርና፣ ያ፣ እንዳና ክንዚ ኮፍ ኢልና ያ። ኣታ ስኻ ባድ ቦይ ኢኻ ማለት እዩ እኮ። ከመይ ማለት? ኖርማል ኢኻ ኸኣ ትመስል ወላዲተይ። ኖርማል እንደም? ኣይኮንካን። ብእውነት ኣይኮንካን። ኣነ ሕጂ ሲ ኣብ ደገ፣ ሕማቕ ዝገበርኩላ ኣብ ህይወተይ ሙሉእ ክልተ እየን። ንሱ ከማን ሕጂ እየ ዝገብሮ ዘለኹ። ቅድሚ ሕጂ ገይረ ይፈልጥ እየ። ሕጂ እየ ዝገብሮ ዘለኹ። ኣብ ደገ፣ ኣብ ማኪና ገለ ወላ? ኣብ ማኪና፣ እዚ ቀደም ገይረ እየ። ኣብ ማኪና ገለ is nothing። ኣብ ማኪና፣ ኣብ ባልኮን፣ ኣብ ፑል፣ ኣብ ሳዕሪ፣ ገለገለ እዚ ኖርማል እዩ። ያ። ኣብ ሓንቲ ግዜ ዘይትርስዓኒ ግን ኣብ ክስታይ ገይረ፣ ኣብ እዚ ፓርቲ፣ ሃውስ ፓርቲ ምሽ ኣሎ? ኦ። ኣብ ሃውስ ፓርቲ እናገበርካ እንከለኻ ኣብ ሽቓ? ተኣኪብካ? ኖ፣ ኖ፣ ኣብኡ ኮፍ ኢለ ከለኹ። ኣብኡ ኮፍ ኢልኪ ከለኹ ምስ ሰብኣይካ ኣብዚ ኮፍ ኢልኪ ማለት ብልዕ ኢሉ? እወ። ኦ፣ ዋው። እንታይ፣ ወላ ኣውፅእዎ ወላ ብንኮሎ ሻርኔላ እንታይ? ኣውፅእዎ። ወዳኢ ሰብ እንዳሳዕሳዕ ማለት። እወ፣ ኩላ ሰብ፣ ኣነ ንባዕለይ ኣብ ተፈላለየ ክረዊ ደስ ዝብለኒ። ከምዚ ኣብ ላዕሊ ሆቴላት፣ ኣብ ዝኾነ ቦታ፣ ተፈላለየ ቦታ። ከምዚ ክስታይ እንዳኸደት ኮላ፣ ከምዚ ናይ ቆልዑ ገለ እንዳተፃወትካ ምሰልካ፣ ከምዚ ዥዥ ገለ እንዳበልካ፣ እወ። ሴክስ እንዳገበርካ። የማነ ሓደገ፣ ኣነ እዚኣ ዴድ ሰዓ ህይወት ኣበይ መሲልካ የማነ ሓወይ? ትዝክር ዶ? ጥሜት ጋሕ ክንብል ኣብቲ እንዳ ቤት ምግቢ ከይድና ድራር ሃቡና ክንብሎም። እዋይ ኣኽ። ረሳዕኒ ህይወተይ። ኣብ ክርስዕ ኣታ ሚላ ዓርኪ። ሓደ ግዜ ደቂስና ኣለና፣ ማይ መፂና፣ ዝክር ድያ? ኣብ ሑፃ ደቂስና ኣለና። ኣበይ ክንኣቱ ለይቲ ምድሪ? ትሕቲ መረባዕ ትኣቱ፣ ክትፀግዓው። ኣብ ትሕቲ መረባዕ ትኣቱ፣ እቶም ዋርድያ ሰራቱ መሲልዎም፣ ኪዱ ገለ ብሉኻ፣ ባእ፣ ያ፣ ኔ በሎ፣ ዓለይከላ ያ። ባ፣ ኣብ ሃገርና ከም ዘዕለብና ሰብሲ፣ ከመይ ዘይመረና ብሮ? ኣነ ንስኻን እኮ ዋላ ኣብ ኤርትራ ኢና ስደተኛ ነርና፣ ኣይተረዳእናን እምበር ሚላ። ኣብ ሃገርና ስደተኛ ነርና፣ ማም ብራዳ። ያ። ወላዲተይ፣ የማን ሓወይ፣ ኣቦ የብልና፣ ዓዲ የብልና፣ እንታይ ክንገብር? መን ክኣልየና? ኣብሽር፣ ኣብሽር ሚላ ሓወይ። ሓሊፉ እንዲ ሞያ። ንሳ ከማን ኣምላኽ ሂብካ ነይሩ፣ ወርቂ ሂብካ ነይሩ፣ ሓደ መዓልቲ ወርቂ ሂብካ ነይርካ። ወንዚ ኢለ እንደ ሲነካ፣ ሱዳን ኬድካ ንስኻ? ያ፣ ገይሸ ነይረ። ሰኔ ከይደ የለኻን፣ ጉልጅ ከይደ የለኻን። ሓደ ኣብዚኣ ጸኒሑ ወዲ ሱዳን ዝክሮ እንዲያ፣ ወዲ ሱዳን ኣብዚኣ ነይሩ ገለ ኢልንስ። ካብኡ ወዲ ሱዳን ፈሊጥካ ኣለኻ ምሽ? ትዝክር ዶ ኣነ የማነ ሓወይ ሓደ ግዜ ኣነ ኪድ ክንፈላለ ኢና ክኸይደ ምስ ሱዛን ገዲፈካ ክኸይደ ክብለካ ንበዓል ምሕረት ደንቢ ከስግረን ክንፈላለ ክብለካ ክትነብዕ ኣይርስዓን እየ። ሽዑ በኸ፣ ሽዑ በኸ እንደ እሞ። ወላ ኣይርስዓን እየ ህይወተይ፣ ኣነ እዚኣ ህይወተይ ይብለካ ኣለኹ፣ ልበይ ተንኪፍካኒ ሽዑ የማነ ሓወይ። ወላ ርኢኻ ኢኻ፣ እስር ቤት ኮይና ህይወትና መወዳእታ። እወ፣ ያ፣ የላ ዓርኪ። እንታይ ብሰንኪ ጠሚና ክንበልዕ ክንብል 2 ዓመት ተኣሲርና የማነ ሓወይ። እዚ ርሳዕ ኣይኮነን። ሰብ ኮይና ሲና እምበር ሽዑ እኮ ንወፅእ ነይርና ኢና። ሰብ እንድሕር ዘይብልካ ኸዓ ዋላ ሓንቲ ክትገብር ኣይትኽእልን ኢኻ ሚላ። እዛ ትሪእዋ ዘለኹም ጓል 10 ዓመት ሞዴል እያ። ኣብ ብዙሕ ውድድር እውን ተዓዊታ እያ። ናብ ህዝቢ መልእኽቲ ተመሓላልፎ ዘላ ንስምዓ እሞ። ምክንያቱም ጓደኞቼ በዛ ሰዓት መጥተው እንጫወት ቢሉኝ እና በዛ ሰዓት እሺ ብዬ ከወጣ ያለ ፕሮግራም ለእነሱ ርካሽ ነኝ ማለት ነው። ያገኙኛል ቶሎ። ኦኬ፣ እንታይ እያ ትብል ዘላ? መሓዙተይ መፅኤን ወላ ስራሕ ወዲኦ ከለኹ፣ ንዕናይ ንውፃእ ንፃወት ወይ ከምዚ ንስራሕ ኢለናኒ፣ ሕራይ ኢለ እንተ ደኣ ከይደስ ንዕአን ርካሽ እየ፣ ሕስርቲ እየ ማለት እዩ ትብል ኣላ። ማለት ኣብ ዝኾነ ግዜ መፂኡ ክረኽባኒ መፂአን ሲ ስቕ ኢለ እንተ ደኣ ብዘይ ፕሮግራም ዝኸይድ ኮይነስ ንዕአን ሕስርቲ እየ ማለት እዩ ትብል ኣላ። ሰብሲ ክብሩ ክዕቅብ ኣለዎ። ስቕ ኢልካ ሲ ምውፃእ፣ ገለስ ጌጋ እዩ ብዘይ ፕሮግራም እያ ትብል ዘላ። ኣብ ክንደይ ዓመታ? ኣብ 10 ዓመታ። በዓል ኣነ ኸዓ 20፣ 30፣ 40፣ 50 ዓመት፣ ብዘይ ፕሮግራም፣ ብዘይ ፕሮግራም ይፅዋዓካ ሓደ ሰብ እሞ ጢልጢል እንዳበልካ ትኸይድ። ክትወፅእ እንዳሓሰብካ ካብ ገዛ ሰብ መፀካ እሞ ጋሻ ክቡር እንዲልካ ኮፍ ትብል። ብዘይ ፕሮግራም ከዓ ሰብ ከም ዝግበረለይ ይብለካ እሞ ሕራይ ትብል። ክንደይ ግዜ ረኺስና ማለት እዩ እቶም ሰባት። ሕስረት ኢላቶ ክንደይ ግዜ ሓሲርና ማለት እዩ። ብዝኾነ ንሕና ደሓን እቲ ክብረት ሰብ ስለ ንፈልጥ እቲ ለውሃት ስለ ዝኾንና እዩ። እንታይ እሞ ክንብል ኢና ደቂ ሎሚ? ደቂ ሎሚ ፍሉያት እዮም። እንታይ እሞ ክንብል ኢና? ንወለዶም ዝምዕዱ ቆልዑ መፂኦም። እወ፣ የዕብየለይ፣ የዕብየለይ። ዋይ፣ ዓብያ እንድያ፣ ዓብያ እንድያ። መርዓ ኩላትኪ ርእየና ዝሓፍተይ። ላይክ ኣይትረስዑ። ብሩኽ ባሕቲ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሓደ ሰብኣይ ከኣ ኣድጊ ጠፊኣቶ ኣብ እንዳ ስዋ ሰትዩ ውዒሉ ኣይፈልጥን እዩ። ማለት ግዜ ከይማዕበለ ከሎ እዩ። እሞ ኣነስ ሆቴል ደኣ ክሓድር ኢሉ ሆቴል ይሓድር ማለት እዩ። ሕጂ እዛ ዓራት ተነጺፋ ተወልዊላ ትጸንሖ፣ ዋእ እዚ ደኣ እሞ ኣነ ዘይረብሕ ሰብ ዶ ክድቅሶ ኮይነ ኢሉ ኣብቲ ትሕቲ ዓራት ኣትዩ ደቂሱ። ሽዑ ብድሕሪኡ እቲ ዋና ሆቴል ተቋጻጸራይ ሰብ የብላን ከኣ ርእይዋ መሽ ሂብዎ ከሎስ ኣይረኣዮን። ካብኡ ክልተ ፍቑራት ማለት እዮም ኣብኡ ክድቅሱ ኢሎም እትው ተበሉ፣ እቲ ኣይርእይዎን ዘለዉ ትሕቲ ዓራት ኣሎ። ሽዑ ምስ ደቀሱ፣ ዋይ ኣንታ ኣነስ ንዓኺ ክረክብ ከለኹስ ምልእቲ ዓለም እያ ትረኣየኒ ይብላ ተፍቃሪኣ። ሕጂ እቲ ታሕቲ ስለ ዘሎ ኸዓ ስለ ዘርእስ፣ ዋይ ኣንታ ኣድገይ ክትረኣየካ ደላ። ተስፋ ዝበሃል የለን። ነጊረካ፣ ተስፋ ዝበሃል የለን። ወዲ ነይ መዓረይ። ተስፋ ዝበሃል ኣብ ህይወትካ ዝመፀካ ተስፋ ዝበሃል ንሰብ፣ ዋ፣ እሙ፣ ንምንታይ ዝነብር ዘለኹ? ህይወተይ ኣነ ዝነብራ እምበር፣ ካልእ ሰብ ነብራ ድዩ? መን እዩ ኣብ ርእሲ መን? ዋ፣ መን ንመን ክሕርፈሉ? መን ንመን ወዲ ሸኾኑ? መን ንመን እስከኒ ክኹሉ መኸረዶ ገደመደ? መን ንመን ሰብኣይ ኮነሉ? መን ንመን ንሓንጎል ኮነሉ? ሓንጎልካ ፍሰካ ኣነ። ኣነ ጣጣ ሓንጎልካ ፍሰካ፣ ደምካ ሰትየካ ኣነ። ኣዳኻትና ኣለካ። ታሪኸይ ክተዘት ኣብ ኤርትራ። ኣብ ኤርትራ ኣለካ ታሪኸይ። ቅድሚ 20 ዓመት፣ ቅድሚ 30 ዓመት ኣለካ ታሪኽ ናይ ጸጥታ መዓንዱ። ኣብ ኤርትራ ኣንብቦ። ኣብ ዓድና ሕጂ፣ ኣብ ዓድና ወዲ 35 እናተመርዓወ ከሎ ተኸንሽቡ። እወይ ይብል። እወይ ይብል። እሳ ትቐርቦ እታ ጓል። እሷ ቁስሊ ኣለኒ ብላ። ኦይ፣ ኣታ በስመ ኣብ የመድህና። ከምኡ እዩ፣ ዝተናዕቀ ሰብ ሕማቕ እዩ ዝሓስብ። ሰብ ክትንዕቕ የብልካን። እወ። ኣነ ስለ ዝነዓቑኒ እየ ከምዚ ኮይነ ዘለኹ። እወ። ብተምሳል እግዚኣብሄር ዝተፈጥረ ሰብ መን ኮንካ ኢኻ ፍጡር ከለኻ ንሰብ ትንዕቕ? ኣቲ፣ ውይ፣ ውይ፣ ኣቲ ደቂስኪ ዲኺ? ፓሎን ገለን፣ ፓሎን ገለን፣ ፓሎን ገለን። ውይ። ንፓሎ ዝሃረመት ኢኻ ክንድዚ ጭድር ትነድር ዋ። ኣቲ ስቕ እንደ በሊ እንታይ ፓሎ ገለ? እዚኣ ንእሽተይ ቲቪ ኮይና እምበር ኣብ ዓባይ ቲቪ እዚኣ ጎል ኣትያ። ኢምፖር ሕጂ ሰለብሬሽን ገብርሎ፣ ናይ ሓቂ ሰለብሬሽን ገብርሎ። ሲል ኣቦይ፣ ኣቦይ፣ ውይ፣ ውይ። Things have been simmering, and now they're boiling over with a chance, which he's missed, but the flag is up, and it wouldn't have counted anyway. እዚ ሕጂስ ቦርሳ ሙሉእ በይኑ ከሎ ስሕቶ ክልተ እግሩ ናይ ጸጋም ድዩ? ኣቲ ጥዕና ኣለኪ ድዩ? ስልክ ስከ ትፈልጢ ይዛረብ። እቲ ቅድሚኡ ዘሎ ከስተኛ ኣርግኖ ድዩ? Ugarte rather wasting it. ማንቸ ከይትመጽኒ። ማንቸ ከይትመጽኒ። ደሓር ቀስ ኢልኪ ናይ ማንቸስተር ታሪክ ኣይትፈልጥዮን ኢኺ። ማንቸ ሪኢኺ ኣለኺ። 20 ግዜ ቻምፒዮን ናይ ፕሪምየር ሊግ እዮም። 20፣ 20፣ ማሕሰይ 20 ግዜ። ደሓር ከ 99፣ 99።